ሰሙያት ዕና ደም ብምልጋስ ህይወት ምድሓን ዝዓበየ ናይ ሕልና ዕረፍቲ ዝህብ ምዃኑ ብምግላጽ ኣብነት ኮይኖም ንኻልኦት ንምትባዕ ብ24 ጥቅምቲ ኣብ ሆስፒታል ሓሊበት ናይ ልግሲ ደም መደብ ኣካይዶም ዶክተር ሰሎሞን ጸጋይን ተሓጋጋዚ ጠባሒ መንእሰይ ሽደን መሓርን ንኤሪና ኣብ ዝሃብዎ ርእቶ ጎኒ ጎንቲ ብሞይኦም ዝገብርዎ ጻዕሪ ደም ለጊሶም ህይወት ከድሕኑ ሞይኦም ዘሰክሞም ሓላፍነት ከም ዝኾነ ገሊጾም ደም ብምልጋስካ ዘኸትለልካ ሳዕብየን ከም ዘየለህ እኳ ደኣ ደም ብምልጋስካ ህይወት ተድሕን ብምህላውካ ናይ ሕልና ዕግበት ስለ ዝፈጥረልካ ወለንታውያን ዓማዊል ባንክ ደም ከም ዝኾኑ ዝሓበሩ ቴክኒሽያን ኣቤሰሎም ባህታን ነርስ ዕቑባይ መንግስቲ ኣብን መሳርሕቶኦምን ካልኦትን ወለንታውያን ለገስቲ ክኾኑ ከም ጽዕሩ ሓቢሮም ዋሃድ ወለንታዊ ልግሲ ደም ኣብ ሆስፒታል ሓሊበት ተሓጋጋዚ ነርስ ኤፍሬም አብርሃም ኣብ ዝሃቦ ሓበሬታ ደም ናይ ምልጋስ መደብ ብውሑዳት መንእስያት ከም ጀመረን ካብ ግዜ ናብ ግዜ እናዓበየ ምምጽኦን ብምግላጽ ደም ብምልጋስ ህይወት ሰብ ምድሓን ከም ባህሊ ክሰርጽ ከም ዝግባእ ኣስሚሮሎም